ሰላም ተኸታተልቲ ኣሉሊ ኢንተርቴይንመንት፣ ዋዛ ፍቕሪ ሒዘልኩም መፅየ ኣለኹ። ሰናይ ምክትታል። ሓደ መንእሰይ ንሕፂቱ ኣብ ልደታ ከም ህያብ ዘበርክተላ ጽምዲ ጓንቲ ክገዝእ ወሰነ። ናብ ሓደ ክቡር ኣጭርቕቲ ዝሸጠሉ ድኳን ብምምራሕ ድማ ዝበለጸ ጓንቲ ገዝአ። እንተኾነ ግን ብስራሕ ተሃዊኹ ስለ ዝነበረ ነቶም ሰብ ድኳን ምስቲ ድሮ ጽሒፍዎ ዝነበረ መልእኽቲ ሰናይ ትምኒቱ ብሓደ ጠቕሊሎም ናብ ሕፂቱ ከብጽሕሉ ኣድራሻኣ ገዲፍሎም ከደ። እታ ሰራሕተኛ ናይቲ ድኳን ግን ብጌጋ ኣብ ክንዲ ጽምዲ ጓንቲ ጽምዲ ሙታንታ ማለት ኮስትሞ ኣንስትያ ምስቲ መልእኽቲ ጠቕሊላ ንሕፂቱ ሰዲዳትላ። እቲ መንእሰይ ዝጸሓፎ መልእኽቲ ከምዚ ይብል ነበረ። ፍትውተይ፣ ነዚአን ዝመረጽኩልኪ ምኽንያት ቅድሚ ሕጂ ዋላ ሓንቲ ስለ ዘይረኣኹልኪ እዩ። መላጉም ዘለዎን ነዋሕቲ ክገዝኣልካ ሓሲበ ነይረ። የግዳስ ሓብትኺ ሓፀርቲ ጌራ ስለ ዝረኣኽዋ ብቐሊሉ ንኽተምልቖን እውን ስለ ዘየሸገርኣ ከም ናይ ሓብትኺ ክገዝኣልኪ ወሲነ። ልስሉሳትን ፈኮስትን ብምዃነን ትነቅፍቲ እኳ እንተመሰላ፣ እታ በዓልቲ ድኳን ከምዘን ናትኪ ዝመስላ ንሰለስተ ሰሙን ብዘይ መብረ ዝለበሰተን ኣርያትንስ ርስሓት ዝፃወራ ኮይነን ረኺበየን። ነታ ሰራሕተኛ ባዕላ ክትዕቅነለይ ሓቲተያ። መሊሳተን ምስ ረኣኽዋ ድማ ከም እተድንቕየን ተኣማሚነ። ኣብቲ ዘለኽዮ ተረኺበን ፈለማ እዋን ባዕለይ ክለብሰልኪ ክንደይ ምፈተኹ። መፅየ ክሳብ ዝርእየኪ ብዙሓት ኣእዳው ከም ዝትንክፈአን ርግፀኛ እየ። ከተውፅየን ከለኺ ቅድሚ ዓፂፍኪ ምቕማጥኪ እቲ ረሃፅ ክሳብ ዝሃፍፍ ንፋስ ኣውቅዕየን ኢኺ። ክትሓፅብየን ምስ እትደሊ ኸዓ መታን ከይጫመደዳ ለቢስክየን ተሓፀቢ። ኣብዛ ትመጽእ ዘላ ዓመት ክንደይ ግዜ ከም ዝስዕመን ይረኣየኒ ኣሎ። መቸም ፈቲኽየን ክትኮኒ ተስፋ ኣሎኒ። ዓርቢ ምሸት ከኣ ኣብ ቆጸራና ለቢስክየን ክትጸንሐኒ እሙንተ እዩ። ቻው ጽብቕተይ፣ ፍቕረይ ናተይ እትብል ጽሕፍቲ ነበረት። ዘገርም እዩ።